ክልተ ተሕሳስ ክልተ ሽሕን ዕስራን ኣብ ውሽጥን ኣብ ደገን ኤርትራ ኮንኩም ንመደባትና ክትከታተሉ ምሳና ሓቢርኩም ዘለኹም ክቡራት ተኸታተልትና ዕዙዝ ሰላምታና ይብፃሕኩም። ካብዚ ካብ ከተማ ኑርንበርግ ጀርመን መደብና ሕጂ ይጅምር ኣሎ። ሰናይ ምክትታል። ላዕለዋይ ኮሚሽን ስደተኛታት ሕቡራት ሃገራት ንመንግስቲ ኢትዮጵያ ምስ ኤርትራውያን ስደተኛታት ዘራኽብ መገዲ ክፈጥረሉ ሓቲቱ። ኣስታት 100,000 ዝኾኑ ኤርትራውያን ስደተኛታት ኣብ ክልል ትግራይ ኣብ ዝተፈላለያ መዓስከራት ይነብሩ። እዚ ከባቢ ካብ ቅድሚ ሓደ ወርሒ ኣትሒዙ ናይ ኩናት ዞና ኮይኑ ሓደገኛ ተባሂሉ ይጥቀስ። ትማሊ ምሸት ኣብ ከተማ ጀኔቫ ብዝተዋህበ ሓበሬታ መሰረት እዞም ብዓሰርተታት ኣሽሓ ዝቝፀሩ ኤርትራውያን ስደተኛታት ስንቆም ስለ ዝወድኡን ላዕለዋይ ኮሚሽን ስደተኛታት ሕቡራት ሃገራት ከዓ ክበፅሓሎም ስለ ዘይከኣለን ብሕፅረት መግቢ ናብ ጥሜት ወዲቖም ከም ዘለውን ብሰንኪ ሕፅረት መግቢ እውን ኣብ ጥዕንኦም ፅልዋ ክሕድረሎም ከም ዝኽእል ተገሊጹ። ትማሊ ሰሉስ ባባር ባሎኽ ናይ ሕቡራት ሃገራት ናይ ስደተኛታት ላዕለዋይ ኮሚሽን ወሃቢ ቓል ኣብቲ መዓስከራት ናይ ወተሃደራዊ መጥቃዕቲ መጭወይትን ጉድድ ሸቕልን ይካየድ ከም ዘሎ ጸብጻባት ይበጽሑን ኣለዉ ኢሉ ባባር ባሎኽ ወሲኹ። ኢትዮጵያ ንዝሓለፉ 20 ዓመታት ንኤርትራውያን ስደተኛታት ብሰላም ዕቑባ ክትህብ ጸንሐት ሃገር እያ ነይራ። ሕጂ ግን እዞም ስደተኛታት ብዘይድሌቶም ናብቲ ኩናት ክኣትዉ ከይግደዱ ፈሪሕናሎም ኣለና ክብል ሸቕለቱ ገሊጹ። እቲ ዓብዪ ጸገም ኮይኑ ዘሎ ኣብቲ ኸባቢ ጥራሕ ዘይኮነ ኣብ መላእ ትግራይ ናይ ቴሌፎንን ኢንተርነትን መስመራት ብመንግስቲ ኢትዮጵያ ደው ክብል እዩ ተገይሩ ዘሎ። ናይ መጓዓዝያ መስመራት እውን ዕፅዋት እዮም። ናይ ማይን መብራህትን ኣገልግሎታት ሙሉኣት ኣይኮኑን። ኤርትራውያን ስደተኛታት እኽሊ ወዲኦም ኣብ ጥሜት ኣብ ዘለውሉ እዋን ሓያሎ ዘይመንግስታውያን ማሕበራትን ውልቀ ሰባትን ናይ ዝከኣሎም ክገብሩ ይጓየዩ እኳ እንተለዉ መንግስቲ ኢትዮጵያ ግን ንሰብኣዊ ሓገዛት ንዝውዕል መስመራት እውን ናብ ትግራይ ክኸፍት ፍቓደኛ ክኸውን ኣይከኣለን ዘሎ። ቆልዓ ሰበይቲ እኽሊ ወዲኦም ኣብቲ ብብዝሒ ዓሶ ዝረኣየሉ ከባቢ እውን ሕማም እንተ ደኣ ኣጥቂዕዎም እቲ ሓደጋ ዝኸፍአ ክኸውን እኳ እንተኾነ ክሳብ ሕጂ ዝተረኽበ ፍታሕ ግን የለን። ኣብዪ ኣሕመድ ኣብ መደርኡ ኣብዚ ኩናት ሓደ እውን ይኹን ሰላማዊ ሰብ ዝበሃል ከይቀተልና ኢና ዛዚምናዮ ኢሉ ነይሩ። ዓለም ዝፈልጦ ግን ንተጋሩ ገዲፍካ ኣብ መዓስከራት ስደተኛታት ኤርትራውያን እኳ ንሕና ነረጋግጾ ሰለስተ ሰባት ተጎዲኦም እዮም። ኣብዪ ኣሕመድ ነቶም ናብ ሱዳን ተሰዲዶም ዘለዉ ተጋሩ እውን ኩሎም መንእስያት ደቂ ተባዕትዮ እምበር ቆልዓ ሰበይቲ የብሎምን ኢልዎም ነይሩ። ናይ ሕቡራት ሃገራት ናይ ስደተኛታት ላዕለዋይ ኮሚሽን ኣብ ሱዳን ንመዛግቡ ገናጺሉ ከም ዘረጋገጾ ግን ካብቶም ዝተሰዱ እተን ፍርቂ ደቂ ኣንስትየን ኢሉ ኣሎ። ብዝኾነ እቲ ዝቐርብ ምኽንያታትን ሓሶትን ተደሚርዎ ናይዞም ስደተኛታት ጸገም መመሊሱ ክዓቢ ይሕግዝ ኣሎ። ኩናት ተወዲኡ እንድሕር ኮይኑ ሰራዊት ምክልኻል ኢትዮጵያ ተዓዊቱ እንተኾይኑ ከምቲ ዓብዪ ዝበሎ ጉዳይ ዳግመ ህንፃ ትግራይ ተጀሚሩ እንተኾይኑ ስለምንታይ እዩ ናብ ትግራይ ዘእቱ መስመራት ኩሉ ተዓፅዩ ዘሎ? ስለምንታይ ከ ነፃ ጋዜጠኛታት ዓለምና ኣትዮም ነቲ ኩነታት ብዓይኖም ሪኦም ስርሖም ክሰርሑ ዘይፍቀደሎም ኢልካ ተሓትት እሞ መልሲ ዝህብ የለን። መቐለ በፅሕካ ኣብ መቐለ ኣለኹ ኢልካ ተሳኢልካ ንዓለም ምስዳድ ድዩ? እቲ ዓወት ብፍጹም ዘይርዳእካ ነገር እዩ። ዓለም እኽል ኣሎ፣ መድሃኒት ኣሎ፣ ጥራሕ ኣሕልፉና ኢላ እናለመነት ኣይፋልኩምን ኢልካ ምኽልካልከ ምስ ምንታይ እዩ ክቕፀር? ኣብ መላእ ዓለም ዘለዉ ኤርትራውያን ኣብዘን መዓስከራት ቤተ ዘመድ ዘለውዎም ኣብዚ እዋን ኣብ ከመይ ዓይነት ሸቕሎት ይነብሩ ከም ዘለዉ መን ይረዳእ ኣሎም? እቲ ኩነታት ኣብ ኣዝዩ ዘተሓሳስብ ደረጃ በፂሑ ኣሎ። እዚ ዜና እዚ ትማሊ ካብ ጀኔቫ ምስ ተዘርግሐ እውን ኣብ ዓለምና ዝርከባ ዓበይቲ ትካላት ዜና ተቐባቢለናሉ እየን። ንሕና እውን ነዚ ሕጂ ነቕርቦ ዘለና ፅሑፍ ካብ ሓንቲ ሜርኩር ዝተባህለት ጀርመናዊት ጋዜጣ ዝረኸብናዮ እዩ ነይሩ። እዚ ከምዚ ኢሉ እንከሎ በቲ ኣብ ኢትዮጵያ ተወሊዑ ዘሎ ኩናት ተበጊሶም ጉዳይ ኣብ ኢትዮጵያ ዝርከቦም መቕረቦም ዘተሓሳሰቦም ኤርትራውያን ነበርቲ ጀርመን ኣብ ከተማ በርሊን ሰልፊ ኣካይዶም። ነዚ ኣመልኪቱ ፕሮ ኣዚል ዝተባህለ ማሕበር ነቲ ጀርመን ኣብ ልዕሊ ስደተኛታት ትኽተሎ ዘላ ኢሰብኣዊ ዝኾነ ናይ ቪዛ ኣሰራርሓ መኸተምታ ክትገብረሉ ፀዊዑ ኣሎ። ኣብቲ ሰልፊ ሰልፈኛታት ካብ ጀላቡ ቪዛ፣ ካብ ሞት ከዓ ሂወት ኢና ንደሊ ዝብሉ ጭርሖታት ሒዞም ተራእዮም ነይሮም። ኣስታት 40 ዝኾኑ ኤርትራውያን ስደተኛታት ንክልተ መዓልትን ክልተ ለይትን በዚ ክረምቲ እሞ ከዓ ኣብዚ ሕማቕ ናይ ኮረና ኣዋርሕ ብቑሪ ኣብ ደገ ውዒሎም ብምሕዳር ሰልፊ ኣካይዶም ኣለው።
ጠለባቶም ከዓ ነቲ መወዳእታ ዘይብሉ ናይ ጀርመን ናይ ቪዛ ሕግታት ንምቅዋምን ኣብ ኣፍሪቃ ንበይኖም ተፈልዮም ዘለዉ ደቆምን ናይ ሓዳሮም ኣጋርን ኣብ ዝሓፀረ ንኽተኣኻኽቡ እዩ ብዙሓት ኣብ ጀርመን ዕቑቡ ሓቲቶም ዘለዉ ደቂ ተባዕትዮ ኤርትራውያን ኣንስቶምን ደቆምን ኣብ ኢትዮጵያ ኡጋንዳ ኬንያን ሱዳንን ንዓመታት ኣብ ትፅቢት ቪዛ ዝርከቡ እዮም እቲ ፀገም ናብ ኤምባሲ ከይዶም ንኸዘራርብዎም ፈለማ ናይ ሓደ ዓመት ቆፀራ ይወሃቦም ድሓር ከምፅእዎ ዘይክእሉ ወረቓቕቲ ከቕርቡ ይሕተቱ ንኣብነት ናይ ቃል ኪዳን ሕጋዊ ወረቐት ክኸውን ይኽእል ኣብ ሃገርና ከም ዝፍለጥ እቲ ዝለዓለ ክብሪ ዝወሃቦ ብሃይማኖታዊ መንገዲ ዝግበር መርዓ እዩ ብናይ ኤርትራ ስቢላዊ ሕጊ እውን እቲ ካብ ቤተ ክርስትያናት ወይ መሳጊድ ዝወሃብ ሰነድ ቅቡል እዩ መንግስቲ ጀርመን ግን ብዘይካ መንግስታዊ ዝኾነ ካብ ምምሕዳር ከተማ ዝወፅእ ሰነዳት ናይ ሃይማኖታዊ ወረቓቕቲ ኣይቅበልን ክብል እዩ ኣንቂፁ ዘሎ ብኻልእ ወገን ናይ ፖለቲካ ዓቑባ ዝተዋህቦ ስደተኛ ናብ ኤምባሲ ሃገሩ ከይዱ ሰነዳት ከምፅእ ብሕጊ ነቲ ረኺብዎ ዘሎ መሰል ዕቑባ ዝፃረር እዩ ስለዚ ሓደጋ ኣለዎ እቲ ዝሕዝን እዚ ጉዳይ ኣብ ኤርትራውያን ክኸውን ከሎ እዩ ኣዝዩ ተሪሩ እምበር ኣብ ካልኦት ዓሌት ድሓን እዩ እዞም ኣብዘን ዝሓለፋ መዓልትታት ንክልተ መዓልትን ክልተ ለይትን ኣብ ግዳን ውዒሎም ሓዲሮም ዘለዉ ሰልፈኛታት ቅድሚ ሕጂ እውን ብተመሳሳሊ ንክልተ ግዜ ኣብ ከተማ በርሊን ሰልፊ ኣካይዶም ነይሮም ንሕና እውን ኣብቲ ቦታ ብኣካል ተረኺብና ፀብፂብና ነርና ኢና ክቡራት ተኸታተልትና ነዚ ካልኣይ ፅሑፍ ካብ ታስ ዝተባህለት ጋዜጣ ዝረኸብናዮ ሓበሬታ እዩ ነይሩ ኣብ ቀረባ ብካልእ ኣርእስቲ ክንራኸብ ኢና ሰላም መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ ምሕትታትን ሒዛ ብዘካርያስ ክብሪ ኣብ እናተዳለወት እትቐርብ መደብ እያ ከፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ታወክግና መሰለይ ፍትሒ